ክርስቶስ እዩ ቤተ ክርስቲያንና ርእሲ ክርስቶስ እዩ እንብለሉ ምክንያት ኣለና ይስልና ይኮና ምክንያቱ ኢየሱስ ክርስቶስ ምንተ ቤተ ክርስቲያን ኢሉ መስዋዕቲ ተቀቢሉ መከራ ተቀቢሉ ደሙ አብሲሱ ዝመስረታ ቤተ ክርስቲያን ስለዝኾነት ናይ ቤተ ክርስቲያን ርእሲ ክርስቶስ እዩ ካብ ክርስቶስ ንላዕሊ ናይ ቤተ ክርስቲያን ሓላፊ ወይ ከዓ ሓላቃ ርእሲ ማንም ሰብ የለን ማለት እዩ ናይ ቤተ ክርስቲያን ርእሲ ክርስቶስ እዩ ከምቲ ክርስቶስ ርእሲ ቤተ ክርስቲያን ዝኾነ ሰብኣይ ከዓ ርእሲ ሰበይቱ እዩ ክርስቶስ ድማ ናይታ ሰብነቱ ዝኾነት ቤተ ክርስቲያን መድሕን እዩ እሞ ከምቲ ቤተ ክርስቲያን ንክርስቶስ ትእዘዞ ከምኡ ድማ ኣንስቲ ንሰብኡትክን ብኩሉ ኣንስቲ ብኩሉ ይተኣዘዝኦም ይብለና ስለዚ አይዞኹም ኣሎ እዩ ናይ ሰብኡት እውን ትሕት ይለለ እዩ ጥራይ ኣዴታት ኣንስቲ ጥራይ ይኮናን ተኣዘዝቲ ወይ ከዓ ከም ባርያ ኮይነን ኣገልገልቲ ከምኡ ማለት ኣይኮነን መጽሓፍ ቅዱስ ሓደ ሰባት ያው ሰበይቲ ማለት ናይ ገዛ ስራሕቲ ትሰርሕ ካብ ብትሕቲ ሰብኣይ ኮይና ተቐጥቂጣ ተገሪፋ ተወቂዓ ባርያ ኮይና ተግልግል ገይሮም ዝወስደሎ በዚ ናይ ቀደም ኣተሓሳስባሎም እንኳን ከምኡ ይሰርሕ ናብ ካናዳ ታሰበይቲ ያተባረሩ ካብ ገዛ ንሰብኣይ ስለዚ ትሕጊ ስለዚ ሕግዛ ማለት እዩ ስለዚ መጽሓፍ ግን ዘምህረና እንታይ እዩ ከምቲ ንክርስቶስ ከምቲ ቤተ ክርስቲያን ንክርስቶስ ትእዘዞ ማለት እዩ ቤተ ክርስቲያን ንክርስቶስ ትእዘዞ ስለዚ አውዚ ዘለና ሁላትና ንቤተ ክርስቲያን ክንእዘዝ ኢና መጽና አውዚ ንኢየሱስ ክርስቶስ ክንእዘዝ ኢና መጽና ቤተ ክርስቲያን ማለት ምእመናን ማለት እዩ ናይ ክርስቲያን ገዛ ማለት እዩ ስለዚ ቤተ ክርስቲያን ክንብል እንከለና ባዶ ጥርሑ ህንጻት ኣይኮነስ እቶም ምእመናን በቤተ ክርስቲያን በታ ቤተ ክርስቲያን ስም ዝጽውዑ ምእመናን ንክርስቶስ ክእዘዙ ንክርስቶስ ከገልግሉ ምስ እግዚአብሔር ምስ ክርስቶስ ከዕረቁ ናብ እግዚአብሔር ክጽልዩ ናብ ቤተ ክርስቲያን መጽዮም ንክርስቶስ ዝእዘዝዎ ከምኡ ንሰውት ክንውን ተኣዘዛ እዚ ታይ ማለት እዩ ትሕትና ይዘምረና ዘሎ ምእዛዝ ማለት እቲ ሰብኣይ ብላዕሉ ኮይኑ ሓለቃ ኮይኑ ኣነ ዝበልክዎ ጥራይ ፈጽሚ ኣነ ዝበልክዎ ጥራይ ስርሒ ካብ ኣነ ዝበልክዎ ትእዛዝ ወፃኢ ከይትንቀሳቀስ ዝብል ዓይነት መምርሒ ይኮነ ዝበልና ዘሎ እዚ ታይዳ ብትሕትና ኣትን ኣንስቲ ኣዴታት ንሰብኡት ግን ከምቲ ክርስቶስ ቤተ ክርስቲያን ንክርስቶስ ትእዘዞ ከምኡ ድማ ኣንስቲ ንሰብኡት ግን ብኩሉ ይተኣዘዝኦም ይብለና ክርስቶስ ንቤተ ክርስቲያን ከም ዘፍቅራ አይብለና ንባዕልኩም ቤዛ ጌርኩም ከም ዝበላ ኣቱም ሰብኡት እውን ነንስትኩም ኣፍቅርዎን ይብል ስለዚ ንኩሉ ዝምልከት መምርሒ እዩ ንሰብኣይ ንሰበይትን ዝምልከት እዩ ስለዚ ኣቱም ሰብኡት እውን ክርስቶስ ንቤተ ክርስቲያን ከም ዘፍቅራ ማለት እዩ ንባዕሉ እውን ቤዛ ገይሩ ከም ዝሃበላ ምክንያቱ ክርስቶስ ንቤተ ክርስቲያን ርእሱ እዩ ቤዛ ኮይኑ ኣብ መስቀል ተሰቂሉ ዓለም መድሒኑ እዩ ደም አፍሲሱ ቤተ ክርስቲያን መስሪቱ ይውና እዩ ስለዚ ከምቲ ክርስቶስ ንቤተ ክርስቲያን ዘፍቀራ ንባዕሉ እውን ቤዛ ገይሩ ከም ዝሃበላ ኣቱም ሰብኡት እውን ነንስትኩም ኣፍቅርዎን እዩ ዝብል ስለዚ ክርስቶስ ንቤተ ክርስቲያን ቤተ ክርስቲያን መስልናዮ ኢና ቤተ ክርስቲያን እውን ክርስቶስ በመርዓዊ ቤተ ክርስቲያን በመርዓት ክንመስሎን ከለና ንምንታይ እዩ ከምኡ ኢሉ መሲሎም ኢሉ ኣምሂርዎ ቅዱስ ዮሐንስ ብዛዕባ እቲ ናይ ቤተ ክርስቲያን ክርስቶስ ርእሲ ምዃኑ ናይ ቤተ ክርስቲያን ብደሙ ክርስቶስ ዝመሰረታ ቤተ ክርስቲያን ምዃና ንኸምህረና እዩ ዘምህረና ዘሎ ዝጠቕሰልና ዘሎ ማለት እዩ ስለዚ ብምሕፃብ ማይ ብቃሉ ኣጽርዩ ምእንቲ ቅድሳ ምክንያቱ ቤተ ክርስቲያን ብደሙ ቀዲስዋ እዩ ኢየሱስ ክርስቶስ ብደሙ አንጽሕዋ እዩ ኢየሱስ ክርስቶስ ብደሙ መስሪትዋ እዩ ኢየሱስ ክርስቶስ ስለዚ ንዓና ምእንቲ ሰባት ምእንተና ምእንቲ ደቂ ሰባት ክብል ህይወቱ ሁሉ ሰውኡ መከራ ተቀቢሉ
عم مسكر تسقيلو هيوتو خفيلو نعنا هيوتي ونائي مالتي سلازي نزوئيو بيتا كريستيانن مرعاون ኢየሱስ ክርስቶስን ይቅርታ መርዓውን ኢየሱስ ክርስቶስ በመርዓዊ ቤተክርስቲያን ከአ በመርዓት እና መሰለ ዘምህረና ዘሎ ማለት ነው ቅድም እትዲያቆን ሰበሆም ስባኽ ሰሚዕናዮ ኢና ታይ ዝብል ምስባኽ ይነይሩ ፍሬ ጻማከ ተሰሰይ ብፁዕ አንተ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ ፍሬ ጻማኻ ክትምገቢኻ ምስጉኒኻ ሰናይውን ክሆነልካ እዩ ሰበይትኻ ኣብ ውሽጢ ገዛኻ ከም ዝፈሪ ወይኒ እያ ይብለን ከም ምንታይ ከም ዝፈሪ ወይኒ እዚ ቃል እዚ እግዚአብሔር ንአዳም ዝሃቦ መምርሒ እዩ አፍቲ ናይ ስነ ፍጥረት ታሪክ ክሪኦ ከለና ኦሪት ዘፍጥረት ተሪእናዮ ብዛዕባ ንአዳም እግዚአብሔር ዝሃቦ መምርሒ ኦሪት ዘፍጥረት 3 ቁጥር 19 ማለት እዩ እንታይ ይሉና ምክንያቱ ሰብ እንታይ እዩ ትዚ ዘርኦ እዩ ዝዓጽድ መቸም ዘይዘራእናዮ ይንዓጽድን ዘይዘራእናዮ ይስብስብን ዘይዘራእናዮ አይንእክብን ስለዚህ አዳም እውን ናይ እግዚአብሔር መምርሒ ናይ እግዚአብሔር ሕጊ ስለ ዘፍረሰ እግዚአብሔር ቀጽዕዎ ካብ ገነት አባሪሩ ናብ ምድሪ ፍዳ ክልእኾም ከሎ እንታይ ልዎ ነይሩ በል ወፂኻ ወሪድካ ግዒርካ ጽዒርካ ብርሃዝካ እንጀራ ብላዕ ኢልዎ ጽዒርካ ደኺምካ ብርሃዝካ እንጀራ ብላዕ ኢሉ ዝተናገሮ ቃል እዩ ማለት እዩ ስለዚህ እዚ እንታይ ማለት እዩ እዚ ብዛዕባ ፍሬ ጻማኻ ምንድነው ማነው ከም ዝፈሪ ወይኒ ሰበይትኻስ ከም ኣብ ውሽጢ ገዛኻ ከም ዝፈሪ ወይኒ እያ ኢሉ ከምህረና ከሎ እንታይ ማለት እዩ ክንብል ከለና ምክንያቱ ብዛዕባ ሓዳር ጽቡቕ ሓዳር ምብራኽ ዝጅምር ካብ መን ካብ እዩ ዝጅምር ካብ ገዛ እዩ ዝጅምር ካብ ቤተሰብ እዩ ዝጅምር ካብ ፋሚሊ እዩ ዝጅምር እቲ ጽቡቕ ሓዳር ዘለዎ ገዛ ወይ ከዓ ቤተሰብ እንድሕር ኮይኑ እቶም ዝውለዱ ቆልዑ እውን እቶም ቤተሰብ እውን ምንም ጸገም ዘይብሎም ምንም መከራ ዘይብሎም ዝተባረኹ ዝተቀደሱ ዘርኢ ኮይኖም እዮም ዝዓዊ ማለት እዩ እቲ ካብ እግዚአብሔር ዘይኮነ እግዚአብሔር ዘይተሓወሶ እግዚአብሔር ዘይባረኹ ሓዳር ግና ኩሉ ጽቡቕ ይኸውንን እዩ ምክንያቱ ካብ እግዚአብሔር ይኮነና ካብ እግዚአብሔር ዘይኮነ ሁሉ እግዚአብሔር ዘይተሓወሶ እግዚአብሔር ዘይባረኹ ሓዳር እንድሕር ኮይኑ ኩሉ ግዜ እንታይ እዩ መከራ እዩ ጽልእ እዩ ባእሲ እዩ ክርክር ጭቅጭቅ እዩ ስለዚህ እቲ አዳም ዝሃቦ መምርሒ እንታይ ይብለና ሓዳር ጥዑይ ተኾይኑ ግና ሓዳርካ ኑሮኻ ደቅኻ ቤተሰብካ ሁሉ ህይወት ዘለዎ ኑሮ ትነብር ሙኻንካ እዩ ዝነብር ሙኻንና እዩ ዘምህረና ማለት እዩ ስለዚህ በዚህ መሰረት ጌርና ቤተክርስቲያን ከምቲ መጥምቀ መለኮት ቅዱስ ዮሐንስ ዘምህረና ከምቲ ቅዱስ ጳውሎስ እውን ኣብቲ ቅድም ናብ ኤፌሶን ምዕራፍ 5 ቁጥሪ 1 ገይሩ ዘምህረና እቲ እግዚአብሔር ዝባረኾ እግዚአብሔር ዝቀደሶ ወይ ከዓ እግዚአብሔር ባህሪኹ ዝሃቦ ሓዳር ዘለዎ እታ ሰበይቲ ኣብቲ ገዝኡ ከም ወይኒ ፍረ እተፍሪ እያ ኢሉ ካብ ተዛረቦ ወይ ከዓ ካብ ዘምህሮ ቃል እዩ መጥምቀ መለኮት ቅዱስ ዮሐንስ ማለት እና ስለዚህ ንሕና እውን እዚ ሕዚ ዘለናሉ ዘመነ ጽጌ ዘመነ ፍሬ ናይ ኣዴና ናይ ቅድስት ድንግል ማርያም ምስ ወዳ ዝተሰደደትሉ ስደት ንምዝካር ንምሕሳብ በረከት ንምቕባል ኢልና ኣብዚ መጺና እናቀደስና እናጸለይና እናዘመርና እነኽብሮ ዘለና በዓል እዩ ስለዚህ በዚህ መሰረት ቤተ ክርስቲያን
ክርስቶስ ማለት መርዓዊ ማለት ቤተ ክርስቲያን ማነው ክርስቶስ ከም ዝኾነ መርዓት ማለት ከዓነየ ቤተ ክርስቲያን ከም ዝኾነ ናይታ ቤተ ክርስቲያን ርእስውን ኢየሱስ ክርስቶስ ከም ዝኾነ ብደሙ ዝመስረታ ደሙ አፍሲሱ ዝቀደሳ ቤተ ክርስቲያን ምዃና እዩ አምሂሩና እሞ ስለዚህ ምስቲ ዘለና ጊዜ ምክንያቱ ተአገልግሎት ቅዳሴ ማርያም ግን ከም ሰማዕናዮ ነዊሕ ኢና ኢሎም ቅዳሴ ጊዜ እውን ከይንወስደልኩም ምእንታ ዝና ኢሎም መዓንቲ እቲ ዘወቱ መርዓት መርዓዊ ውእቱ እቲ መርዓት ዘለቶ ንሱ መርዓዊ እዩ ናይ ቤተ ክርስቲያንና መርዓዊ ኢየሱስ ክርስቶስ ቤተ ክርስቲያንና ከዓ መርዓት ከም ዝኾነት ብምስጢር ገይሩ ካብ ዘምህረና ትምህርቲ ኢና ንእሽተይ ተማሂርና እሞ ስለዚህ እግዚአብሔር አምላክ እቲ ሰማዕናዮ ኣብ ልቡናና ይሕድረልና ናይ ኣዴና ናይ ቅድስት ድንግል ማርያም በረከት ረድኤት ምስ ኩላትና ይኹን ዓድናን ህዝብናን እውን ሰላም ይግበረልና ሰላም ንኩሉ ጠቃሚ እዩ ሰላም ኣብ ሕድሕድና ሰላም ኣብ ገዛና ሰላም ኣብ ቤተሰብና ሰላም ኣብ ማሕበረሰብና ሰላም ኣብ ቤተ ክርስቲያንና ሰላም ኣብ ዓድና ሰላም ኣብ ኩሉ ዓለም ንክህሉ ኩላትና ናብ እግዚአብሔር ክንጽሊ እዩ ዝግበአናና ናይ እግዚአብሔር ሰላምን ፍቅርን ምስ ኩላትና ይኹን አሜን ወስብሐት ለእግዚአብሔር ስለዚህ ፈቀደልና ህዝቡን ኩሉ ጊዜ ዝኸበረን ተመስገነን ይሁን